ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ምዕራባዊ ፈረንሳ ኣብ እትርከብ ከተማ ፖቲየኽ ንነፍሰ ጾር በዓልቲ ቤቱ ካብ 5 ደርቢ ጽሊፉ ዝቐተላ ኤርትራዊ ኣብ ቀይዲ ከም ዝኣተወ ፖሊስ ኣፍሊጡ። እቲ ኣብ ኢትዮጵያ ዝተወልደ ኤርትራዊ ምዃኑ ዝተጠቕሰ ስደተኛ ናይ 5 ወርሒ ነፍሰ ጾር ንዝነበረት ኤርትራዊት በዓልቲ ቤቱ ድሕሪ ሓያል ጭቕጭቕ ብባልኮኒ ደፊኡ ከም ዘጽደፋ ከም ዝተኣመነ እዩ ጸብጻብ ፖሊስ ዘመልክት። በዓልቲ ቤቱ ምስ ካልኦት ትዘውራላ ዝብል ጥርጣረ ዝፈጠረሉ ሓያል ቅንኢ ናብ ቆይቓን ጭቕጭቕን ስለ ዘምርሖ ስምዒቱ ክቆጻጸር ብዘይምኽኣሉ ብ6 መጋቢት ካብ ዝነበሩሉ ህንጻ ደፊኡ ከም ዘጽደፋ ንዝሃቦ ቃል ብምጥቃስ ኣኽባሪ ሕጊ ከተማ ፖቲየኽ ኣረዲኡ። ንሳ ካብ 5 ደርቢ ጸዲፋ ናብ መሬት ድሕሪ ምዕላባ ብንብኡ ከም ዝሞተት ኣብቲ ቦታ ዝተረኽቡ ናይ ህፁፅ ረድኤት ሓካይም ሓቢሮም። ካብቲ ዕለት እትትሒዙ ኣብ ቀይዲ ዝርከብ ስሙ ዘይተጠቕሰ ኤርትራዊ ስደተኛ ፈረንሳ ብቕትለት ኣደን ኣብ ማህፀን ዝነበረ ዕሸልን ተኸሲሱ ጉዳዩ ቤት ፍርዲ ይርአ ኣሎ። ኣብ ትግራይ ድሕሪ ስምዕ ፕሪቶርያ ግዝያዊ መንግስቲ ንምቋም ክካየድ ኣብ ዝጸንሐ ዘተን ምርጫን ኣፈኛ ህወሓት ኣቶ ጌታቸው ረዳ ግዝያዊ ፕሬዚደንት ካውን ከም ዝተረቑሐ መረባት ዜና ትክልል ሓቢረን። ምርቆሕ ኣቶ ጌታቸው ብወገን መንግስቲ ክልል ትግራይ ይኹን ፌደራላዊ መንግስቲ ኢትዮጵያ ዛጊት ወግዓዊ መግለጺ ኣይተዋህበሉን። ኣብቲ ዝሓለፈ ሰሙን ክካየድ ዝቐነየ ዘተ ማእከላይ ባይቶ ህወሓት ከም ኣውራ ሕፁያ ዝተረቑሑ ኣቶ ጌታቸው ረዳን ዶክተር ደብረጽዮን ገብረ ሚካኤልን ምዃኖም ክጥቀስ ጸኒሑ። መንግስቲ ኢትዮጵያ ግዝያዊ መንግስቲ ክልል ትግራይ ንምቋም ክመርሕ ተረቂሑ ዘሎ ኣቶ ጌታቸው ረዳ እንተጸዲቑሉ ካብ 2018 ናትሒዙ ንክልል ትግራይ ክመርሕ ካብ ዝጸንሐ ዶክተር ደብረጽዮን ገብረ ሚካኤል ስልጣን ብምርካብ ኩነታት ሰሜን ኢትዮጵያ ናብ ሓድሽ መድረኽ ንምስጋር ዝኽእል ዘተ ክጅመር ትጽቢት ከም ዘሎ ይትንተን። ኣቶ ጌታቸው ረዳ ግዝያዊ ፕሬዚደንት ክልል ትግራይ ኮይኑ ከም ዝተመርጸ ዝንገር ዘሎ መጽሓፊ ጉዳያት ወጻኢ ኣሜሪካ አንቶኒ ብሊንከንን ቀዳማይ ሚኒስተር አብይ ኣሕመድን ዝሓለፈ ሰሙን ኣብ አዲስ አበባ ድሕሪ ዘካየዶ ዝርርብ እዩ። ኩናት ሰሜን ኢትዮጵያ ካብ ዝጅመር ኣብ ዝሓለፈ 2 ዓመታት ላዕለዋይ በዓል ስልጣን ህወሓትን መንግስቲ ክልል ትግራይን ናብ አዲስ አበባ ዝበጽሕ ዘሎ ኣቶ ጌታቸው ረዳ ናይ ፈለማ ምዃኑ ይግለጽ። ባይቶ ጸጥታ ተልእኾ ዓቃብ ሰላም ሕቡራት ሃገራት ኣብ ደቡብ ሱዳን ብተወሳኺ 1 ዓመት ክናዋሕ ምውሳኑ ኣፍሊጡ። እቲ 5 ቀወምትን 10 ድማ ተቀያየርትን ኣባላት ዘለዎ ባይቶ ዝሓለፈ ሰሙን ኣብ ዘካየዱ ኣኼባዩ ነቲ ውሳኔ ኣሕሊፉ። ቀወምቲ ኣባላት ባይቶ ጸጥታ ሕቡራት ሃገራት ዝኾና ሩስያን ቻይናን ንምንዋሕ ተልእኾ ናይቲ ደቡብ ሱዳን ተዋፊሩ ዝርከብ ዓቃብ ሰላም እኳ እንተተቃወማ ናይ 13 ሃገራት ናይ ድጋፍ ድምፂ ብምርካብ እዩ ክሳብ 14 መጋቢት 2024 ኣብቲ ሃገር ክጸንሕ ተወሲኑ። ካብ ጽባሕ ናጽነታ ደቡብ ሱዳን ኣብ 2011 ናትሒዙ ኣብቲ ሃገር ተዋፊሩ ዝርከብ ተልእኾ ሕቡራት ሃገራት ኣስታት 20,000 ዓቃብ ሰላም ሰራዊትን ልዕሊ 4,000 ሓይሊ ፖሊስን ኣብ ናይ ሲቪላዊ ኣገልግሎታት ዝተዋፈረ ዓቕሚ ሰብን ኣለዎ። ኣብ ደቡብ ሱዳን ተዋፊሩ ዝርከብ ተልእኾ ሕቡራት ሃገራት ኣብ ምዕቃብ ሰላምን ካልእ ንጥፈታትን ዓመታዊ 1.2 ቢልዮን ዶላር ባጀት ከም ዘህልኽ እዩ ዝንገረሉ። ደቡብ ሱዳን ነዚ ሓለፈ 12 ዓመታት ምስ ቀቢላ ብልሽውናን ፖለቲካዊ ስልጣንን ዝተተሓሓዘ ተደጋጋሚ ግጭታት ይካየድላ ምህላው ይፍለጥ። ብሰንኩ ድማ ልዕሊ 380,000 ሰባት ክሞቱ ከለዉ ሚልዮናት ከም መነባብሮኦም ተመዛቢሎም። ኣብቲ ሃገር ተዋፊሩ ዝርከብ ገዚፍ ሓይሊ ዓቃብ ሰላም ሰራዊት ሕቡራት ሃገራት በብእዋኑ ንዝውላዕ ግጭታት ደቡብ ሱዳን ኣብ ምግታእ ከም ዘይተዓወተ እዩ ዝንቀፍ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን